سلام زخبركم تختلتي مدب زيومون زيكاتاتيوم أب زحلفة سمون أب زقربنا يتحستو أب نوزوبا جندع زركوبو أفريتن هبي زلهم تساقمات بزرزر كليسهم نيروم مسارات قصرانا دماز ملكوتا أكال أب استديو عديمنا مبرين خبنا حتيتنا لنا أبزنا لهم مدبنا مبرين زهبنا كورونيل كنف هابتوميوم كورونيل كنف هابتوم وانا كايد سرح بعد سلطان أقرابن انسا زقدا منيو هراي كورونيل كنف أدمنا أخبير كاب مساكا بسم تغطتلتي مدب مسكناكا أبز حلفة سومن أبز قربنا يتحستو أبن أزوبا جندع زركوبو أفريتن هبي كومون كابستفل عليه زواتات زمتو أفريتن هبي بسنكي حرم هجراو حزاتي كافت زلو بوتا كنقساوسون أب عمببان ماين زيركوبو بوتا كوردن كمستقبره يقولون يرمو بزعبو قدم مزرابنا بزعبا بعد سلطان أغرابن إنسا زقدامن تي كاندي عماماتو مبره يختبنا رأي يعني لي بعد سلطان أغرابن إنسا زقدامن كابتم كند عماماتو هذا لمعات قربيو هذا لمعات إنسا زقدام هذا قتتصر أقرابن إنسسا زقدامن زيمتم عبيت أكالاتهم أبتعتيو بزحات مياوي دقف زبو أحدوتات ويجانا فرات ألو بعد على لقنا بن ثلاثة عبيتي أكالات يغفل إتي قتتصر نبلونتي أكال فرصة إلنا نسوع بتما تفعل علي ناي قتتصر سرح زكايدي وتتراو سرح زكايدو برسات أقراب برسات إنسا زقدام كيهلو أبوتا استفال علي بوتا تاتنا هذا زنكاساس ني أبرستي أقرابن ني أبرستي إنسا زقدامن حلوان كتترن زقبر نحزو بوتا تاتكا معريو بسون مسؤول مشاركتون ناوهانه وي ناب حلوة قرب استغفرو أبو قرب نولهم بعدي بخبابي بزباب نوزوا إن تواتات سرح ناي قلت ترى وسرح زكايد تي هذا أكل نولادي لمعت قربي لمعت قرب كله ملكعته مالت عند تجرب زلوا بزي هاجر ويبزي إرترا كم يعقبوا ثم بقى وين أقربنا نتايو نعم زنس على لهم حدقاتات انتايك جبر الله بزعبا مقرب ثم بقى لنا أقربنا طمومن روحاتاتهم انتايو زوج حنا ما بقى لنا أقرب أبينا الدرجة حجلو أساسا جمزلو يعني هذا خفت سفيح مصنعتي ناقبره لمعت قرب بعد على لها أم قرب زنتف أكاليب بقوانو مصنعتاتنا مدبرات فلسفة قبر عينت كفولس زلوا ما قرابون كلهم الفولس قرابات كلهم تم بقلاوان أقرب هون ولاتهم زي ما بقلاوان أقرب أبستفعل على أوان إن تأكبوا ببوت إن تأكبوا تم مرز أزر زبالو يمنع مدبرات فلسفة عمت ملحجة أبصرح أمو هاد نايتي سراحيو زرق اختراكب كتوفر على كابرهاتات مثل ما شاركتها وكيلاتات قوتيركا عينوت عينات أقرب أبينا يوتا فري أمر ركب نظم فرزي أمكهم يجير كاتدعو لهم عمت ملوت سرح لمعات أقرب نبلو مالتي زي تعدها لمعات انسسا زقدام نبلو أب بعينتهم أب تماساسالي كندي عينت انسسا زقدام اللونا بوتو ما بين تنكم صنات ما يزوم انسسا زقدام زيهم حجك كم يجرنا نسان سلام زم إنسان زقدام نعم زاد اللي حزاتي حرم عداوي ويكا حجر حزاتي زي كوريدر حرماز أو كوريدر إنسان زقدام زين تلي بدو نقوله باب عينته باب وانو حرم حزات الناقبر كم يجر كانوا زم إنسان زقدام زم تساسلهم زعم عمامي بدي سبب ولا مالتي لازم زم ثلاثة أكلات ياتهم لمعت بقولي لمعت إنسان زقدام قلت تصرت بعيلهم خمسة لا استغفروا مالتي حجت حرم هجرة وحزاتي أبينيو زركب حرم هجرة وحزاتي بعبيزي
ሰሜናውን ደቡባውን ባሕሪ ኣሎ ነዊሕ ዝዝርጋሕ ሰሜናውን ባሕሪ ደቡባዊ ባሕሪኒ ንምብራቕ ጻድፍ ገመገም ናይ ዞባ ማእከል ገለ ናይ ዞባ ዓንሳ ሓዊስካ ንዞባ ደቡብ ጫፍ ዝኸይድ እዚ ደቡባውን ሰሜናውን ባሕሪ ዘጠቓለለ ሃገራዊ ዛእቲ ካልእ ቡሬ ኣወሬ ዝበሃላ ብከባቢ ገልዓሎ ከባቢኡን ዓብዪ ሃገራዊ ዛእቲ ኣለና እዞን ሓደ ሃገራዊ ዛእቲ ካልእ ኣብ ዞባ ጋሽ ባርካ ዝርከብ ኮሪደር ናይ ሓርማዝ ንብሎ ኣብ ጋሽን ላዕላይ ጋሽን ዝተፈላለየ ናይ ሓረምዝ ኮሪደር ኣሎ እዞን ሓደ ኣካል ካብቲ ሃገራዊ ዛእቲ እዩ ካልኦት ተመሳሳሊ ኣብ ከባቢ ዛራ ኣለዉ ሃገራዊ ዛእቲ እንስሳ ዘገዳም ንእንስሳ ዘገዳም ጥራሕ ተባሂሎም ዝሕዝኡ ኣብ በዓል ከርከበት ወይ ሃወሻይት እውን ተመሳሳሊ ከምኦም ኣለዉ ሕጂ እዞም ንእንስሳ ዘገዳም ተባሂሎም ብፍሉይ ንሃገራዊ ዛእቲ ተባሂሎም ንኩሉ ዘጠቃለሉ ብፍሉይ ንኮሪደር ሓርማዝ ተባሂሎም ንፍሉይ ኮኑ ዛእቲ ኣለዉ ካልኦት ብዙሓት ኣለዉ እቶም ሕዛእቲ ዓዳዊ ሕዛእቲ ክኾኑ ይኽእሉ እዮም ሕሩም ሕዛእቲ ክኾኑ ይኽእሉ እዮም ሃገራዊ ሕዛእቲ ብኣጠቃላሊ ዘጠቃልሉ ክኾኑ ይኽእሉ እዮም ስለዚ ኣጠቃላሊ ካብቲ ክሕዛእ ንመፅናዕቲ ዝተገብረሉ ኣስታት 2 ሚልዮን ሄክታር ኣሎ ኣብ ኤርትራ ገና ይበፃሕናየን ካብዚ ኣስታት 400,000 ካብቲ 400,000 ከባቢ 20 ኣብ ሓዘ እዩ ገና ኣብ መፅናዕቲ ኣለና እዞም ሕሩም ሕዛእትን ዓዳዊ ሕዛእትን ንብሎም እውን ኣብ ነፍሲ ወከፍ ዞባ ወይ ንኡ ዞባ ኣለዎ ድዮም የለዎም ከመይ ይቕፅሉ ኣለዉ ሓንሳ ሓደ ሕሩም ሕዛእቲ ኢልካ ወይ ዓዳዊ ሕዛእቲ ኢልካ ኮይነት መብዛሕትኡ ግዜ ተጣሒሱ ዝፀንሐካ ብዙሓት ተጣሒሶም ዝፀንሑና ኣለዉ እዚ ሕጂ ዝካየድ ዘሎ መፅናዕቲ ገና ናይ ዞባታት መፅናዕቲ ተፃፊፉ ክሳብ ዘይመፀ እዘን ክንብሎ ይንኽእል ኢና ግን ቀንዲ ካብቲ ስራሕና ነዚ ዝፀንሐ ሕሩም ሕዛእቲ ከመይ ጌርካ ናብ ንብሩ ትመልሶ ካልኦት ዘይተሓፅኡ ቦታታት ኣብ መፅናዕቲ ዘለውን መፅናዕቲ ውዲ እዩ ኣብ መፅናዕቲ ዘለውን እዞም ዞባታት ተረዳዲእኻ ከመይ ጌርካ ዓዳውን ሕሩምን ሕዛእቲ ትገብር በቲ ፖሊስ መንግስቲ ኤርትራ ዝኾነት ዓዲ ዓዳዊ ሕዛእቲ ወይ ሕሩም ሕዛእቲ ክህሉ ኣሎ ስለዚ እዚ ገና ይበፅሕናያ ኣለና ግን ክንበፅሕ ንኸይድ ኣለና ማለት እዩ ገና መፅናዕቲ ኣለና ሕጂ ኣብቲ ቀንዲ ዛዕባና ክንመፅእ ሳሕጂ መብርህ ክትበና ፀኒሕካ ኣብ ንኡስ ዞባ ጊንዳዕ ኣብ ዘካየድናዮ ዑደት ኣብኡ ዝርከቡ ዳርጋ ካብ ኩለን ዞባታት ኣብ ውሱን እዋን ናብቲ ከባቢ ከም ዝመፁን ብፍላይ ድማ ካብ በዓል ፍልፍል ሰሎሙና ንክወርዱ ወይ ከዓ ኣብቲ ሕሩም ሃገራዊ ሕዛእቲ ክወርዱ ተገይሮቶም ኣፍረይቲ ንህቢ ሕጂ ኣብ ፀገም ከም ዘለዉ ይዛረቡ ምክንያቱ ንህቢ ኣብ ከም ካልእ ጥሪት ተራእዩ ካብ ሕሩም ሕዛእቲ ውፃእ ክበሃል መንግስቲ ዘፍቀደልና ከዓ ደርሆን ንህብን ኣብ ሕሩም ሃገራዊ ሕዛእቲ ክተፋርድ ትኽእል ኢኻ ዝብል ርእይቶ ኣለዎም ነዊሕ እዋን እውን ሓቲትና ካብ ላዕሊ እዩ ኣብ ኣስመራ እዩ እቲ መምርሒ መፅኡ ተባሂልና ንፈልጦ የብልናን እዮም ዝብሉ እሞ ብዛዕባ ኣፍረይቲ ንህቢ ኣብ ንኡስ ዞባ ጊንዳዕ ዝርከቡ ብሓፈሻ ከመይ ኣተሓዝኡ በዓል ስልጣን ሃገራዊ ሕሩም ሕዛእቲ እንድዩ ጊንዳዕ ንባዕላ ኣብቲ ሕሩም ሕዛእቲ ዋላ ተዓዲ ነዚ ሕሩም ሕዛእቲ ክልተ ነገር ሪኢኻ ኣይከውን በቲ ሓደ ሕሩም ሕዛእቲ ትገብር ደሊኻ በቲ ከዓ ንህዝቢ ንሕርሻ ንመጓሰ ንጥሪት ንንህቢ ኢልካ ተፍቅዶ ነገር የለን ክፅናዕ ዘለዎ ብዙሕ ግዜ ምዞም ኣፍረይቲ ንህቢ ምስቶም ብማሕበር ዝተጠርነፉ ኾኑ በብውልቁ ዝመፁ ብዙሕ ግዜ ተዘራሪብና ኢና ሓደ ናይ ምብሓል ዋዕላውን ሚኒስትሪ ሕርሻ ዝወደቦ ኣካል ተገይሩ ኣብ ዝሓለፈ እዋን ሕጂ ታዊካ እተፅንዖ እሞ ድሓር ኣይተፍርሶ መንገዲ የለን ክፅናዕ እዩ ተባሂሉ ክፅናዕ ኸ እቲ ሕሩም ሕዛእቲ ክትገብር ከለኻ ወይ እቲ ሃገራዊ ሕዛእቲ ክትገብር ከለኻ ህዝቢ ተፈናቕል ጥሪት ተፈናቕል መጓሰ ተፈናቐል ሕርሻ ተፈናቐል ግን
اتزمدب كان بدب كتقبر كتقلالك بزعبا نهب تراي كنزارب دي يكون اسكندي عدتا تفانايلن كاب سيميناون دوبوان بحري اذا حروم بزع تقبر كله كندي دنبتا تفانايل كندي حرشا تفانايل سبو زنبر زنبر كندي تريد كاو تزانابيلن وصي ስለዚህ መንግስት ጽንዕ ገይሮ ተም አካልናይ አፍሬትን በቃ በዝሁር ደሎም ልካሁም لعلة هزبي كونه لعلة سب هيكونه لعلة مواقاسي كونه لعلة حرشة لعلة طريقة هيكونه نبي سب زد وقدسي عدم الاتنا قاعد سكاي ولا خاص زعبا قفا نبي نحدور حين خلت ورح سلسة ورح قاعد سباهيلو زرب أنا قدامنا تزوها هيكونه كل تقدامنا تاتكوها بزقبو قدامنا تاتوهي بهزب واتي مواقاسي واتين حرشة واتي كل واتي ስለዚህ እዝን ድሕሪ ተገይሩ ናይ ንፍዕቶ ክጽናዕ ዘሎ ኣብ ኩሉ ሕሩም ሕዛእቲ ንህቢ ኩልኩል ማለት ኣይኮነ ናይ ከልከል ናይ እንቃወላ ሕጂ ኣብ ኩሉ ሕሩም ሕዛእቲ ንህቢ ከኣትሎ ዝበሃል ግን ጉጉይ ኣይፍቀድን ሕጂ ዝኸይድ ዘሎ መፍረ ንህቢ ፍሉ እዩ ዝኾነ በዓል ንህቢ ኣብዚ ፀንሐ ፀኒሑ ኣብቲ ሕሩም ሕዛእቲ ከቆምጦም ይደሊ ናይ መን እዮም ተመናሃት ክንደይ ቆፎ منافق يدلو بتحرم بزاعة تغاتو من محدار ويتبع السلطان منافق يدلو هاتو انت لا يتفقداتون كتصنع زلوي بزي حجي فنون وخدو دلنا اب حرم حزاتي فنون مفرناي نهبي اي ككايدني اب زخون حزاتي اب سميناون دوان بحر ترايزي كنا سابتون قالوا حرم حزاتنا ويعداو حزاتون كم زي مساله سرعتنا هنا تاتا تدلنا لومي أنا هب 10 أوفن ولا 20 أوفن ولا 50 ولا ممتو صباح نكو حواء قد الله خيدنا تاوتا حرم حزاتي سعري ندد أقراب ندد تريد بو درجة إنساز قدام بو درجة طفا أبينا يقول بتا سمينا وبحر خيتكها ختتف مزدلنا نايت تكنولوجي معبال قل بسب كما نايت روح ولنا أبز حصر هو حجي أب كم ذا أمثل درجة كيناتو تتنقينا نحن حزو زلنا أبينا يحرم حذات حجي سفقد لهم مالو كاب ملحانيت سقع سلامنا زخونة أبز مسمرزي زخونة نبياتو نجينا أخاتو رديو مالنا أفلفل صنحلو أبعلف شي مرارات صنحلو كل يزي حنت مسمر تفقيدات اللهم زلا كسابت مصنعت زودا ساون وي كتكلكليا وي كتفقديا كاب سيد شي كساب قحتي لا يورد 500 متر خاب صرغاري حقوم قوتو خوليو كما يغيروا موقع عزوم كما يغيروا موقع عزوم ግን نعم ملك تابز مسمر زي كقصل زي مسمر زي بهم اخفت وي كالم ممرحدي حقاقات يحاتو لا مصنعت لنا صنع كايدلو تصنيعو حاده مسرتاوي زخانه ممرحي اوصيها ايناي بعل نبي كندي قفلو نخندي ورح قمت ابيناي بوتا انت حلفنت تشكم طبعا اب زورتو حجم زور سباتون حلفنتاوي يعني حلفنتاوي كاين فلتم لنا قفوم طرح دغدسو نبوم طرح دغدسو مالو برستنا انسسا زغدامن برستنا اغرابن معرت نهبوم غيرهم زيري اولو ابرست اغرابون تواساتين كلهم ገረብ ቆጥቂቶም ዛሬባ ጎብሩሉ ወይ መካበቢያ ጎብሩሉ ምስኡ ተኣሳሲሩ ገና ዘጨበጠ ሓበሬታታት እኳ እንተዘይመፀ ናብ ፋሓም ዝዋፈሩ መንእስያት ኮብለልቲ ኣብቲ ቦታ ከም ዘለዎ ኢና ንፈልጥ ሕጂ ገለገለ መሸፈቲ እቶም ኣብኡ ዝቆፅሮም ሰራሕተኛታት እቶም ሰብ ንህቢ ካብዚ ዝመፅኦም እቶም ሰራሕተኛታት ሕጋውያን ድዮም ኣብ ሓምቲ እውን ኣብኡ ኣለዎ እኳ عدنتو له زي حقا عدنا زكايد برسات اب كله سلازي النهبي مسرتاو نجر يخبالك عليه كم تريد كم انسسا زبيت كم انسسا زقدام كترو يتخليها جن النهبي كتبل برسات اقراب انسسا زقدام نايتوفرنا نهبي توقع داي بحال الدرجات تقوموا قديفنا
ኣብ እንስሳ ዘገዳም ዘሎ እንደርካን ቅጥለትና እንስሳ ዘገዳም ክስዕብ ምህዳም ጥራይ ደይኮነ ሞት እውን ክስዕብ ነቢ ብዙሓት እንስሳ ዘቤት ይቀትል ብዙሓት ሰብ ከይተረፈ ቀትል ስለዚ ኣብ ቆፉ ዝመፀቶ ኣቦታ እንድሕር ቀሚጥላ ኣብ ቆፉ ክመፃይ ተንእሳ ዘገዳም ብሓንሳ ክበርሰ ስለዚ መንግስቲ ንምንታይ እዚ ሕሩም ሕዛእቲ ደልይዎ ዘሎ ዝሃገራዊ ሕዛእቲ ፈልጥ ክህል ኣለዎ ዝኾነ በዓል ንህቢ እቲ በዓል ንህቢ ከዓ ክጣበብ ኣለዎ እኳ ኣበይ ይነብር ጥራሕ ኣብቲ መንግስቲ ዝሓዝኣሉ ቦታ ካብ ቦታ ናብ ቦታ ከይዱ ኮፍ ከብሎም ሞባይል ተንቀሳቀስቲ ጌርካ ንሰሎምና ንሓንሳ ንፍሸ ምራራ ንሓንሳ እንደንገሎ ላዕላይ ታሕታይ ንሓንሳ ንኸበሳታት ምውፃው ጥራይ ኣይኮነ ንህቢ ኣብ ቦትኦም ኣብ ሓደ ውሱን ቦታ ዓመት ሙሉእ ዝገብሩ ኣለዉ ኣፍረይቲ ንህቢ ኣለዉ እዚኦም ፅዒቶም እዮም ኣምፅኦም ሪፆም እዮም ኣምፅኦም ዕምባባ ኣብኡ ተኽሉ ዲጋተሊ ማያው ኣሎ እቲ ንንህቢ ዝስሕብ ነገር ቆላቆል ድንበሎ ካልኦት ዓይነት ኣግራብ ዲ ዕምባባታት ዲ ኣብቲ ከባቢኦም ዶ ኣፍርዮም ዓመት ሙሉእ ዘይንቀሳቀሱ ኣሎ ስለዚ እቲ ንህቢ እውን ፅዒትካ ክተምፅለካ ዓመት ሙሉእ ኣብ ዘይንቀሳቀስ ሓደ ቦታ ትሕዝ መሊኦም ዲጋታት ኣለዉ ናብ ኮሳታ ኣብ ከባቢ ዲጋ ኣብ ከባቢ ካንሸሎኦምን ኣብ ከባቢ ርሒቆም ጉራቶም ዲ ከባቢ ጀራጅኖም ንህቢ የፍርዮም እቲ ንህቢ ዘድልዮ ነገር ጥራሕካ ክትፅዕድ ዘለካ ትቁርበሉ ዘለካ ሕጂ ኣብ ደድ ሕሩም ሕዛእትካ ከይድካ ጥራሕ ምቕማጥ ገለ ይኮነን ክፅዕት ኣለዎ ጥሪት እዩ ከምዚ ዝኾነ በዓል እንስሳ ዘቤት ጥሪቶ ክሓግያሉ ኣብ ማይ ዘለዎ ወዘን ኣብ ሳዕሪ ዘለዎ ወዘን ጥራይ ዶ ይኮነ ንዕን ዝኸውን ዓመት ሙሉእ ዝኸይድ ናይ ሕርሻ ቦታታት ትገብረለን ናይ ልምዓት ቦታታት ትገብረለን እያ ኣብ ኤርትራ ካብ ፍትን ኣለዎ ካብ ቦትኦም ዘይንቀሳቀሱ ናብ ዓመት ሙሉእ ኣብ ቦትኦም ዝኾኑ እንታይ ስለ ዝኾኑ ፅዕቱ ንዖም ዘድሊ ነገር ኩሉ ቅርብሮም ስለዚ እሱ ስለ ዝኾነ ናብ ከምኡ ዝኣመሰለ ዓመት ሙሉእ ዝሕዘሎም መንገዲ እውን ክሓስቡ ክኽእሉ ኣለዎም ስለዚ መሬት ድዮም ሓቲቶም ክወስዱ ናይ ጀርጅን ቦታታት ዲ ክፀንሖ ናይ መፍረ ንህቢ ቦታታት ዲ ክውሃቦም ኣብ ዲጋ ዲ ልዕሊ ዲጋ ዲ ትሕቲ ዲጋ ዲ ድሓር ንህቢ ነዊሕ እኳ ይትጓዓዝ ኣብ ማእኸል ተሓዛእቲ ሳብ 1 ሜትሮ 2 ሜትሮ 1 ኪሎ ሜትር 500 ሜትሮ ጥራይ ኣይኮን 2 ኪሎ ሜትር ዝያዳ ከይዱ ምግቡ ክምእርር ይኽእል እዩ ስለዚ ኣብ ከባቢ ደንገሎ ጋሕቴላይ እንድሕር ቀሚጥካዮ ንህቢ ወይ ኣብ ከባቢ ሰሎምና እንድሕር ቀሚጥካዮ 2 ኪሎ ሜትር ከይዱ ናብ ትሕሩም ሕዛእቲ ምግቡ ማዕሪር ከይድ ይኽእል እዩ ማይ ከምኡ ድምእርር ምግቢ ከምኡ ድምእርር ስለዚ እዚ ሕጂ ዝኸዝዎ ዘለዉ መንገዲ ናይ ኣፍረይቲ ንህቢ ቁሩብ ቀጥዒ ክገብርሉ ኢና ንኸውን መፅናዕቲ ከዓ ኣሎ እቲ መፅናዕቲ ክሕበሮም ብላዕሊ በስመራ መፂና በስመራ መፂዎ ቤት ፅሕፈት መሓውር እዩ ናብ መሓወራት ትሰድድ ናብቶም ተቋፃፀርቲ ትሰድድ እዛ ናይ ጊንዳዕ ዝጋዕ ነፅንዖ ካብ ሰይድሺ ዝጋዕ ጋሕቴላይ 500 ሜትሮ ርሒቆም ካብ ፅርግያ ጉዳኣት ከየብፅሑ እቲ ፅርግያ ማለት እዩ ኣነ ሃቦም የቐምጡ ድሕሪኡ ክፀናዕ እዩ ተባሂሉ ኣብ ካልእ ሕሩም ሕዛእቲ ግን ከኣቱ ይፍቀደሎም ኩልኩል እዩ ተባሂሉ ስለዚ እዚኣታ መምርሒ ናብ ኩሎም ትሰርሕ ኣለ ነዛ መምርሒ እዚኣ ንድሕር ተጣሒፉ ከዓ ሕጋዊ ስጉን ትውሰድ ማለት እዩ ሕጂ ካብቲ ዘለዎ ቦታ ንክንቀሳቀሱ ቆፎም ኣውፁ ካብዚ ቦታ ከዓ ረሓቁ እዮም ተባሂሎም ኣብቲ እዋንቲ ድማ ኣብ ባሕሪ ከምዚ ንሪኦ ዘለና ማለት እዩ ከረማት ፅቡቅ ኣይኮነን ንታሕቲ ውረዱ ምስ ተባሃሉ ዕምበባ የብሉን እቲ ውረዱ ዝተባሃሉ ቦታ ክሳብ ማያጣል ክሳብ ደጎሊ እዮም ወሪዶም ዕምበባ የብሉን ማይ እውን የብሉን እዚ ብዓብዩ ፀገም እናሃለወ ግን ውረዱ ክበሃሉ እንከለዉ ካብ ናብ ኣብ መጓዓዝ ከቢድ ወፃኢ ከም ዝሓትቶም ይዛረቡ ተኣታዊ እውን የለን ትመዓር ማለት እዩ ኣብ ከምዚ ሕጂ ሓገዝ ክግበረሎም መድለየ ዶ እንተደኣ ካብቲ ቦታ ረሓቁ ተባሂሎም እቲ ቆፎታቶም ናይ ውልቂ መካይን ገይሮም ኣውሪዶሞም ንሶም ከዓ ከምቲ ዝሃቡና ርእቶ ኣብ ኣፎም ዝመፆም እዮም ተዛሪቦም ዋጋ ክፊሎሞም ሕጂ ነዚ ከመይ ሓገዝ ዶ ኣይመድለየምን እቲ ናይ ትራንስፖርቴሽን ሕቶ ናይ ትራንስፖርቴሽን ንብል ግን ንህቢ ትረብዶ ካብ ደንገሎ ላዕላይ ንጋሕቴላይ ኣውሪዶሞ
ካብ በዓል መልኩ ከም ዘምፅዎ ኣብ ባርካ መፁ ካብ ዞባ ደቡብ መፁ ካብ ዞባ አንሰባ መፁ ካብ ኩሎም ንባሕሪ ዝወርዱ ሕጂ እቲ ዝሓለፈ እዋን እሽተይ ሓርጎፅ ጎፅ ነይርዎም እታ መምርሒ ንገለ ኣካላት ዘይበፅሓቶም ስለ ዝነበረት እታ መምርሒ ፀዊዕና በዚኣ ተጠቕሚልና እዛ ናይ ሰይድሺ ካብ ሰይድሺ ዝጋዕ ጋሓትየላ ይትብል እያ ስለዚ ጋጣሚ ሰጊጎሞም ስለ ፀንሑ ገሊኦም ወሪዶም ፀኒሖም እዮም ገሊኦም ኣምለሰ ግን እዚ እዋናዊ መሰረታዊ ነገር ግን ሕጊ ከመይ ጌርካ መምርሒ ከመይ ጌርካ ከሊስካ ተውፅእ ናይ ሓደ እዋን እዚ ሓርጎፅ ጎፅ ዘጋጥም እዩ ባዕሎም እውን ብኡ ተኸልኪልኩም ኣለዉ እንዳልኩም ናብ ሰሎምና ገፆም ንፍልፍል ከኣትዉ ደሊሎ ንፍሸይ ምራራ ከኣትዉ ዝደልዩሎ ክጋዓዝዎም ዝውዕሉ ብመምርሒ ዘይኮነ ባዕሎም ሕጂ ኣብ ፍሸይ ምራራ ዝኣተዉ ሕጂ እዚ 2 መዓልቲ ሓበሬታ መፀኒ ነይሩ ኣብ ፍሸይ ምራራ ዝኣተዉ ናህብ ኣሎ ኣብ ኣለዋ ሓይልታት ምክልኻል ሓለዋ ዝገብርሎም ኣብኡ ግን ምስኦም ኩሉ ሻዕብ ረፅም እዮም ዝኣተዉ እቶም ሰባናት ስለዚ እዚ ንህቢ ከም ዝንብሎ ዘለና መፅናዕቲ የድልዮ ሰብ ጥሪት ሕርሻ ንዓመታት ንዘመናት ክናበይሉ ዝፀንሑ መንግስቲ ካልእ ኣመራፂ ስለዘየለ ንዑ እውን ኣውፅዎም ኣሎ ስለዚ ንህቢ ልዕሊኦም ኣይኮነን ልዕሊ ምፍቃል ናይ ዓዲ ወይ ናይ ህዝቢ ወይ ናይ ሕርሻ ወይ ናይ ጥሪት ኣይኮነን ስለዚ ከምኡ ክሪእዎ ኣሎ ቀፈታትና ኣብቲ ርእይቶታት እውን ቀፈታትና ደርቢና ክንከይድ ኢና መዓር ዝሕፈትዎ መዓር እኳ ፅቡቕ ኣካል ሕርሻ ናይቲ ሕብረተሰብ እዩ መዓር ጥፋእ ክንብል ኣይንኽእልን ግን መዓር ከመይ ጌርካ ንህቢ ከመይ ጌርካ ተፍሪኻ ካልእ ኣማራፅታት ክደሊ ክትክእል ኣለካ ከምዚ ዓንተ ወይ ተቐስኮካ ዘይንቀሳቐሱ ቦትኦም ኣናህብ ዘፍርዩ ዓመት መፅ ኣሎ ስለዚ ሰገማዊ ጥራሕ ክኾን ይብሎም ካብ ቦታ ናብ ቦታ ጥራሕ ክወድሎም ከምኡ ክሓስብሎም እቶም ኣፍረይቲ ንህቢ እንድሕሪ ኣብ መፍረ ኣብ ስራሕ ወፊርካ ማለት እዩ ድሓርካ እኹል ቦታታት እውን ኣለዎ ኣማራፅታት እቲ ናይ ክረምቲ ነገር ኣብ ባሕሪ ለብ ዘበንድንጉ ኢሉ ማይ ሃሪሙ ግን ኣብ ገለ እዋን ከምኡ ከጋጥም ከዓ ባህሪ እያ ስለዚ ምስቲ ባሕሪ ክተዓፃፀፉ ክኽእሉ ኣለዎ ዓር ከምዚ ዓንተ ወይ ተቐስኮ ሰሜናዊ ባሕሪ ጥራይ ኣይኮነትን መፍረ ንህቢ ትኸውን ኣብ ብዙሕ ቦታታት ኣርሒቖም እውን ክኸዱ ይኽእሉ እዮም ቆውንቲ ቦታታት ክገብሩ ይኽእሉ እዮም በቲ ኮይኑ ግን እዚ ከይተፀንዐ ዝእቶ ቦታ ዋላ ሓደ የለን ዋላ ካብ ሕጂ ኒና ክፈልጡ ቦታ ኮይኖም ዝጋዕ ሕጂ ከምዚ መጓሰ ኢና ክንጓስዮም ፀኒሕና ኣልዕልዎም ለይዎም ገለ እንድሕሪ ብከምዚ ዝኸድዎ ዘለዎ ድኸዱ ኮይኖም እቶም ኣፍረይቲ ንህቢ ግን ኣብ ሕጋዊ ስጉምቲ ክንኣቲና ማለት ሕና እውን ስለዚ ናብኡ ክንከይድ እዮም ዘፋፍእና ዘለዉ ምክንያቱ ብዝርያ ናይዚ ሕሩም ሕዛኣት መፁ ኣለዉ ብኢደዋኒኖም እውን ኣብ ውሽጢ ኣቐሚጦሞም ዝፀንሑ ኣለዉ ስለዚ ዝጋዕቲ ተኸሊሱ ምስ ሚኒስትሪ ሕርሻ ዘፅንዕዎ ሰባት ህሊና ኣለና ተፀኒዑ ክመፅ ክወሃቦም እዩ ቅበልዎ ይቅበልዎን ኣይኮነን እቲ መሰረታዊ ነገር እቲ ሕሩም ሕዛኣት ከመይ ጌርካ ተውሕሶ እዩ ተን እንስሳ ዘገዳም ከመይ ጌርካ ተውሕሰን እዩ ብርሰት ኣግራብ ከመይ ጌርካ ተውሕስ ሰብን እንስሳ ዘገዳምን ልምዓት ገረብን ማለት ብርሰት ናይ ገረብ ብሓደ ይከይድን ስለዚ ልዕሊ ኩሉ ቆፀሎ ኣሎ ንህቢ ከዓ ክብርብሩ ከሎ ብሓዊኦም ንብርብሩ ስለዚ መን ይብኡ ደሎ እንታይ ሓላፍነት ወስድ ዋላ ነቲ ዝተፈቕደሎም ቦታ እውን ሓደ መካኒዝም መቋፃፀሪ ክነእቱ ንደሊ ስለ ዘለና ዘኽፅና እዩ ማለት እዩ ሕጂ ህዝብና እንት ዝበዝሕ ክፋሉ ሕርሻን መጓሰን እዩ ዝነብር ንዞባ ጊንዳዕ ድማ ከምዚ ክትብሎ ፀናሕካ ኣብ ሕሩም ሃገራዊ ሕዛእት እያ ዘላ 103,000 ሄክታር ሕሩም ሃገራዊ ሕዛእት እዩ ዘሎ ናይ ዞባ ጊንዳዕ ኣብኡ ዝነበረ ጀራዲን ኣብኡ ዝነበረ ሕርሻ ኣብኡ ዝነበረ ጥሪት እንተዳ ብምልኡ ኣብቲ ሕሩም ሃገራዊ ሕዛእት ኣትዩ ከመይ ክነብር እቲ ህዝቢ እዚ ተፀኒዑ ዝተወደአስ ተመስሪሑ ዝተኸለለ ስለ ዝኾነ ሕጂ ናብኡ ተመሊስና ክንዛረብ ቅቡል ኣይኮነን ምክንያቱ መንግስቲ ካብ ኩሎም ኣካላት ዞባ ድዩ መሬት ድዩ ሚኒስተር መሬት ድዩ ሚኒስተር ሕርሻ ድዩ በዓል ስልጣን ድዩ ዘለዎ ኩሉ ተፀኒዑ ተወዲኡስ
ፕሮጀክት ተታሕጀሎ ቢኬቱን ክትከለሉ ካብ ሰሜናዊ ባሕሪ ምሕዳር ካብ በዓል ስልጣን ካብ መሬት ካብ ኩሎም ዝምልከቶም ኣካላት እቲ ባጀት ተፈሊሉ ቢኬቱን ክትከለሉ ተፈቂድሎ ስለዚ ግንዳዕ ኣብ ሕሩም ሕዛት ከተማ ተወፃኢ ትኽእል እንትኾን ብናይ ከተማ መነባብሮ ትነብር ስለዚ ኩሉ ግዜ እንድሕሪ ኣብ ከተማ ኣቲኻ በቲ ናይ ከተማ መነባብሮ ኢኻ ትኸይድ ጥሪት ሕርሻ ኣርሒካ ትሓርስ ኣርሒስካ ጥሪትካ ትጓሰ እንድሕሪ ምስ ሞጋሰ ትኸይድ ኮንካ ስለዚ ኣብኡ ከይተመለስና ግን ተፀኒዑ ዝተወድአ እሞ ዝተተግበረ ነገር ስለ ዝኾነ ሕጂ ዳግማይ ናብኡ ንምለሰሉ መንገዲ ዋላ ሓንቲ የለን ናብኡ ንምምላስ ዘይኮነኹም ዝበልካዮ እቲ ውሳነ ነዊሕ ዓመታት ዝኸደ እንድዩ ግን እቲ ህዝቢ ንሕና እቲ ዛዕባና ብዛዕባ ፍረይቲ ንህቢ ኢና ንዛረብ ዘለና ግን ንኣብነት ደርሁ ትገብር ጥሪት ኣብ ገዛኻ ትገብር ኣድጊ ማይ ትወርደሉ ትገብር ነዚ ሕጂ ኣብ ኣተሓዝኡ ቀፃሊ ከም ዝትብሎ ምስ ምምሕዳር ይኹን ምስ በዓል ስልጣን ምስ ሚኒስትር ሕርሻ ቀፃሊ ዘሎ እቲ ከምዚ ዓይነት ፀገማት ጥሪት ተረኺበን ይገፈፋ ከብቲ ከምኡ ኣእዱግ ማይ ዝወርድሉ ንካልእ ንጥፈታቶም ዝጥቀምሉ ኣብቲ ከባቢ ዝርከቡ እሞ መጓዓዝያ ዘይርከቦ ርሕቕ ዝበለ ቦታ ኣሎ ነዚኦም ሕጂ ኣብቲ መነባብሮሲ ቁርባ የፀግሞም እንዶ ምምሕዳራት ብዝቆፃፀርዎ መንገዲ ክሕዙስ የፀግም ዲ መሰረቱና ክንምለስ ኣይንኽእልን ኢና እንታይ እዩ እቲ ናይ ከተማ ባህሪ ናይ ከተማ ባህሪ ሒዙ ክኸይድ ዘሎ ኣብ ከተማ ንምናልባት ዝጋዕቲ ከተማ ናይ ስራሕ ዕድላት ዝፍጠረሉ ካልእ ኣማራፅታት ናይ ፀዓት ክሳብ ዝርከብ ንኩሉ ነቲ ማሕበራዊ ኣገልግሎት ነቲ ህዝቢ ናይ ማይ ናይ ፀዓት ከም ዝብሎ ዘለኹ ናይ ስራሕ ዕድላት ስጋዕ ዝርከበሉ ገለ ፀገማት ከም ዘሎ ሓጎፅጎፅ ከም ዘሎ ርድእ ነገር እዩ መንግስቲ ነዚ እንዳፈለጠ ገይርዎ ዓዲ ከተፈናቐል ከለካ ከተማ ዝኣክል ኣብ ሕሩም ሕዛእቲ ክትእቱ ከለካ ዝህልዎ ናይ ማሕበራዊ ኣገልግሎት ፀገማት ርድእ ነገር እዩ ስለዚ ነዚ መሊኽና ኢና ክንከይድ ዘለና ሕጂ ነዚ ክንመልኮ ክንክእል ኣለና እንድሕሪ ኣባጊዕ ወይ ኣጣልካ ተፍርድ ኣይትኽእል ኮንካ ላም ዲኻ ትገብር ብዕራይ ዲኻ ትገብር ኣብ ገዛኻ ትጓሰዩ ትገብር ሳዕሪ ዓፂድካ ዲኻ ተምፃሎ ኣልዓ ካልእ ኣማራፅታት ትጥቀም ምስኡ ዝኸይድ ተኮይኑ እንድሕሪ ካብ ሕርሻ ተኸሊሎም ኳ እዞም ንብሎም ዘለና ጥሪት እውን ኣድለይቲ ይኮኑ ኣብ ሕርሻ ዘለዎ ቦታታት እዮም ክወስድዎም ዘሎ መጓሰ እንድሕሪ ከልክልካ መጓሰ ጠለበጊዕ ኣብ ገዛ ምፍራይ ትርጉም ዘሎ ይኮኑ ንኩሉ ወዲዮም ከይ ድሕሪ ትኽእሎ ከምካ ኳ ብዙሕ ናብ ከባቢና እንድሕሪ መፂኻ ናይ ገዛ ጥሪት ኣሎ ኣብ ገዛ ጥራሕ ትገብሮ ትኽእሎ ዲኻ ስም ፍታኑ ፅቡቅ ግን ምስቲ ሕሩም ሕዛእቲ ከዓ ክጋጮ ብዘይብሉ መንገዲ ግን ዳ ዕብሪት ተላብታ ጎልጎል ብዝተረጋዕ ንፈልጥ ኢና ከምኡ ከይገበርና ከዓ እታ ሕርምቲ ሕዛእቲ ከነፅናዕ ኣይንኽእልን ኢና ስለዚ ህዝቢ ከመይ ገይሩ ነብር ምስቲ ተፈቂድሉ ዘሎ ማሕበራዊ ኣገልግሎቱ እንታይ ይኸውን ምስቲ ምምሕዳር ቅርፅታት እናኸደ ተዓፃፂፉ ክነብር ጥራሕ እዩ ዘሎ ደንጎሎ ታሕታይ እዚ ጋሕቴልያ ወሪዱ ሓርስ ዝኽእል ተኮይኑ ወይ ኩንኡ ዝሓርስ ተኮይኑ ገለጉል ኣለዎ ናይ በዓል ሰሎሙና ኣብኡ ሓሪሱ ክመፅእ ናይ ከብቲ መጓሰ ኣብኡ ገብር ናይ መጋሰ ቦታ ኣሎ እንታይ ኣለዎ ንዓዲ ዝኣቱ ንከተማ ዘእቱ እንታይ ኣሎ ስለዚ ሓርስ ተኮይኑ ይውፈር ኣርሒቑ ወፍር ኣብኡ ሕርሽ ይገብር ኣብኡ መጓሲ ይገብር ናይ መጓሰ ቦታ ኣሎ ናይ መጋሕጫ ቦታ ኣሎ ካብቲ ዓዲ ግን ክወፅእ ክኽእል ኣሎ ፅቡቅ ካብ ሰይድሺ ክሳብ ጋሕቴላይ ግዚኡ ክሳብ ዝፅናዕ ተፈቂድሎም ኣሎ ነቶም ኣፍረይቲ ንህቢ ክትብለና ፀኒሕካ እቲ ካብ ፅርግያ ከዓ 500 ሜትሮ ርሕቕ ክብሉ ተባሂሉ ሕጂ እሶም እንታይ እዮም ዝብሉ ካብ ፅርግያ ርሒቕና ንውሽጢ ንክንኣቱ እቲ መንገዲ ምቹእ ኣይኮነን ተሰኪምና ክንኣቱ ነቲ ቆፎታት ስለዚ እቲ መንገዲ እውን ኣዝዩ ፃዕቂ ናይ መካይን ምንቅስቃስን ኣለዎ ናይ ቱሪዝም ቦታ እዩ ሓደጋታት ከዓ የጋጥም እዩ ብሰንኪ ንህቢ እዚ እውን ኣሰካፊ ይኸውን እሞ እቲ መፅናዕቲ ምንታይ ዝተመርኮሰ ይኸውን እንታይ እዩ ከምቲ ዓንተ ይድበልኮ ኣብ ኩሉ ሕሩም ሕዛእቲ ኩሉ ንንህቢ ትኽልክሎ ማለት ኣይኮነን እቲ ንህቢ እውን እንዳሓለካ ክትከይድ ስለ ዘለካ ንእዋኑ ስጋዕ ካልእ ኣማራፅታት ንረኸበሎምቲ ምፅናት ናይቶም ንህወይ ምስቲ ዝመፅእ ዘሎ ክራማት ምጉዳል ክራማት ገለ ፀገማት ከይወድቁ እዋናዊ መፍትሒ ኢልና ንወሰድናዮ ከም ዝብሎ ዘለኹ እምበር እዛ ኣይኮነን
መሰረታዊ ኣይኮነን ተጸኒዑ ዝተገብረ ንነዊሕ ዘኸይድካ ኣይኮነን ኣብ 2020 ኣንቲ ደብዳቤ ሰዲድና ነራና ነቶም ኣካላት ሓልዋ ውጋዕቲ መጽናዕቲ ዝኸውን ካብ ሕሩም ሕዛእቲ ኣብ ሕሩም ሕዛእቲ ካብ 500 ሪዕቆም ምክንያቱ 500 ተብለና ደሎ ምስ ትራንስፖርቴሽን ምንቅስቃስ ናይ መካይን ንህብ ሓደጋ ህዝብ ስለ ዘብፅሕ እዩ ሞት ኣጋጢሙ እዩ ብምሕጂ ምግምጣል ናይ መካይን ኣጋጢሙ እዩ ስለዚ ሓደጋ ዝክሰት ስለ ዘይብሉ ናይ ጽርግያ ጸገም ተለዎም ሰሞን ክጣበቡ ደሎ ነቢ ማኪና ጃሃተቶ ትራክተር ጌርካ ጃሃተቶ እንታይ ዓይነት ማኪና ያእትኦ ንኣሽትደ ንዓበይትደ ገለናቶም ናይ ምጥዋብ ቆፎት ሸኪምካ ጃሃ ትኸይድ ወይ በኻለ መንገዲ ተእትዎ ጃሃ ካልእ ስለዚ እሕና ግን ነቲ እዋናዊ ፍታሕ ኢልና ገርና ያለና ኣጻድፊ ርሒቕና ኣብ ደረቕ ጽርግያ ክንገብሮ ኢና ዝብል ተኾይኑ ምስቲ ንብሎ ደለና ደንጻላሉ ሓደጋ ዘጋጠመ ሓደጋ ድጋጮ ክንገብር ስለ ዘይንደሊ ኢና ንርሕቆም ዘለና ወሕጂ ከም ድራናዮ ግን ዝበዝሕ ኣብቲ ደረቕ ጽርግያ እዩ ዘሎ ንህቢ እንተዳ ጽቡቕ ክራማት ሃልዩ ተጸጊቡ እውን ክሳብ ኣብቲ ዓድታት ወይ ሓውሲ ከተማታት ከይዱ ቆልዑ ከም ዝነክስ ጥሪት ከም ዝነክስ ዝሓለፈ እዋን እውን ከምኡ ቆፎኦም ስለ ዝተተንከፈ 6 ኣግማል ኣብ ሓደ እዋን ከም ዝሞቱ እውን ዓሊሎምና ነይሮም እቶም ኣፍረይቲ ንህቢ ስለዚ እቲ ሓደጋ ክሳብ እዚ መጽናዕቲ ዝግበር እውን ኣቦቱ እዩ ዘሎ በዚ ዝረኣናዮ ምክንያቱ ኣብቲ ደረቕ ጽርግያ እዮም ዘለዉ እቶም ዝበዝሑ ካብቲ ዝተባሃለ 500 ሜትሮ ኣይረሓቑን እሞ እንታይ ዓይነት ጥንቃቐ ክገብር ክኽእል ኣለዎ እቲ ብኡ ዝንቀሳቐስ ሰብ ክሳብዚ መጽናዕቲ ተወዲኡ ኣብ ሓደ መደምደምታ ድብፅሕ እሱ ኮነ ጥንቃቐ ዘለዎ ተንቀሳቐሳይ ሞ መስመር እያ ማካይን ጥንቃቐ ጌርኩም ከይዱ ኣዋጅ ጽርግያ ትራፊክ ኢኻ ተኽብር እምበር ምስ የማን ጸጋም ዘሎ ናይ ጥሪት ነገር ክትውጅ ኣይትኽእልን እያ ተሽከርከርቲ ንኣዋጅ ጽርግያ ትራፊክ ጥራሕን ኣኽቢራ ክኸዳ ዘለዎን ሰይቲ ሕጊ ክእሎ ይጥራሕ ይደሎም ቶማና ካልእ ኣማራፂ የለን ንባልባት እቲ ሓይሊ ናይቲ ትቋጻጸር ኣካል ዘይተወስደ ኸውን ዘይተኸብረ ዘሎ ግን ክኸበር እዩ ዘሎ ዓድታት ኣለዋ መስመር ዓብዩ ካብኡ ርሑቕ እዩ እቲ መምርሒ ነቲ መምርሒ ጥሒሶም ተልዮምካ ነቲ መምርሒ ከመይ ጌርካ ተትርር ጥራሕ ከመይ ጌርካ ተተግብር ጥራሕ ኢኻ ክሰርሕ ዘለካ እምበር ካልእ መጠንቀቕታታት ተወሎ ነገር ዋላ ሓደ የለን ካብ ዓዲ ክርሕቑ ኣለዎም ካብ መስመር ጽርግያ ክርሕቑ ኣለዎም ካብ ኣብያተ ትምህርትን ኣብያተ ቤተክርስትያንን ካልኦት መስጊድን ክርሕቑ ኣለዎም ካብቲ ሰብ ዝነብረሉ ርሒቖም ክነብሩ ኣለዎም እዞም ኣና ኣብዚኦም ከም ዝበልካዮ ሓደጋታት ብዙሕ ግዜ ዘጋጥም ብዙሕ ተመኩራታት ካለዎም ኤርትራ ከምኡ ስለዚ ክእሎ እዮም ደሎም ትቁፅፅር ንማልባት ኣይሓየለን ይኸውን እቶም ዋብኡ ዝደጋገፉ ነበረ ኣካላት ሓይልታት ምክልኻል ብገለገለ ጉዳያት ተንቀሳቂሶም ምዃኑ ግን ክጉዕዙ ጥራሕ ይደሎ ኣብ መወዳእታ ንህቢ ምፍራይ ጽቡቕ እዩ ብዙሕ ሰብ ናብ ንህቢ ምፋሮ ከማን ሓደ ብልጫ እዩ ብዙሓት እዮም ሕጂ ወፊሮም ዘለዉ ንፈልጦም ኣዝዮም ብዙሓት እዮም ጽቡቕ ግን ኣበይ ተፍርዮም እንታይ ፃዕሪ ትገብር እንታይ ቋሚ ቦታት ምስረት ከምዚ ንብሎ ዘለና ትራንስፖርቴሽን ሓንሳእ ካብ መልቂ ንባሕሪ ካብ ባሕሪ ንመልቂ ብምሉእ ዘዋደቡ መፅእ ዓመ ምስ ሕርሻ ናይ ክራማት ኣሳሲሩ ከበሳ ናይ ኣንበጣ ኩነታት መፂ ነይሩ ናይ ኣንበጣ ኩነታት ተመፂ መድሃኒት ኢኻ ትንስንስ ሓደጋ እዩ ነቶም ኣናህብ ጉየጉየ መሊስካ ግዕዝ መዓት ሃለኽለኽ እዩ ነይሩ ስለዚ ኩሉ ግዜ ቋሚ ዝመስልዎ ቦታ የለን ናይ ትራንስፖርቴሽን ኣይተኸስር ክትስዕት ኣለካ ማለት እዩ ሓደ ዓመት ንክልተ ዓመት ዝፅገመካ ክኸውን እምበር ነቶም ኣናህብ ቆልቋል ድዩ ብቐረባ ክፀድቕ ዝግባእ እዩ ካልኦት ከምኡ ዝኣመሰሉ በዓል ግራብ ኣለዉ ካልኦት ኣግራብ ኣለዉ ብቐረባ ዕምባባ ዘውፅኡ ዕረ ኣሎ ዒቃ ኣለዎ መሊኦም ፈልስኻ ኣለውና እዚኦም ናይ ዕረ ናይ ዒቃ ፈልስስ መሊእ እዩ ዘለና ናይ በዓል ግራባ መሊእ እዩ ዘለና ቆልቋል ካብ ዝኾነ ቆሪፅካ ከተተኽለላ ሓደ ቦታ ስኢሉ ድጭብጭብ ስለዚ ሓደ ፍሉጥ ቦታታት ናብ ምግባር ገጾም እውን
انت سقومو صبو بلانا مهنياتو كل غزي مسر مزات تاساسير خبطا نبطا كم زلزو ندرانا واحد ما يغاطمكا واحد ما يمسغاطم انت تقبل ስለዚህ ውሕስ ነገር ምግባር እውን ጽቡቕ ክራዕ ይኽእል እዩ ኣብ በዓል ከርከበት እንድሕር ብዙሕ ማይ ኣልዩ ብዙሕ ናይ ልምዓት ቦታታት ኣልዩ ከርከበት ትኸይድ ኣብ ከባቢ ምስላም እንድሕሪ ዓበዲ ጋሎን ፅረና ገጽ ዝኸይድ ወይ ታሕቲ ገጽ ዝኸይድ ቦታታት እንድሕሪ ሊፍቲ መስመር ማይ ኣለዎ ኣግራብ ኣለዎ كيتشجر كاتنبر ندحر خونك أو حدا قام نجر كتجبر تحسب كل جزء كساقم كتنبر نهبت تشكين كاجل أنا بزحم زوات خوينون أي مثلاً نسلزي بعد على لجين أبزانا جندع الناس هذا حجز والوا نزاو سنة وممرحزيا أبزحت على جزية كانت تجبرينا جن دحريو حقها مصنعت راح سمكوا فلت سلازلهم حقنا أثنينا تراحنا هنكيد لنا نتزوج أنا ما بحياتنا أواجاتنا كنا خبر كنسرحنا كورنيل كنف هبتم وانا كايد سراح مع السلطان أقربن إنساز قدام سلة ذهب كان مبري بسم تخطط التزمدب بلبية مسكنك خانيلنا زي خبركم تخطط التزمدبنا لمكتت لكم عزيزنا مسكن نبزغت سلب خالد حسطاينا عن رهاب كساب شعوم سلام ما عاد شدرا باعت تخزني قرعت بضحات مش تعبي بارخت صغري سنيت ترف بيتنا جزانا وتر ظهر وتر ظهر وتر ظهر